ሃገር ሽወደን ከባብያዊ ምዕቃብ ንሰላም ትጥቀመሉ ከም ዘላ ተፈሊጡ። ኣብ ዝሓለፈ በዓል ትንሳኤ ምስ ናዕቢ ዝተተሓሓዘ ጉዳያት ካብ ዝተታሕዙ ሰባት ሓደ ንመጀመርያ ግዜ ፍርዲ ከም ዝተዋህቦ ተፈሊጡ። ጥዕና ሃበለይ ዝኸበርኩም ተኸታተልቲ መደብና፣ እዚ ካብ ስቶክሆልም ዝመደበሩ ማዕከን ዜና ሃርሞኒ ንሎሚ 30 ግንቦት 2022 ዝተዳለወ መሰናድኦ ዜና ቀንዲ ርእስታቱ ብምቕዳም ከቕርበልኩም እየ። ምስ ኩሎም መሳርሕተይ ካብ ስቱድዮ ምሳና ክትጸንሑ ዝዕድመኩም መሓሪ ብርሃሜ። ድሕሪ እዚ መሰጋገሪ ናብ ዝርዝር ዜና ክመርሓኩም እየ። ሰናይ ምክትታል። ኣብዚ ሰሙን እዚ ከባቢ ምዕቃብን ሰላምን ዝብል ሓረግ ኣብ ዓመታዊ ፎረም ሰላምን ልምዓትን ስቶክሆልም ፍሉይ ኣተኩሮ ተዋሂብዎ ምንባሩ ተገሊጹ። እዚ ፎረም ብምትሕግጋዝ ትካል መጽናዕቲ ኣህጉራዊ ሰላም ስቶክሆልም ከምኡ እውን ሚኒስትሪ ጉዳያት ወጻኢ ዝተኻየደ ምዃኑ ኣገልግሎት ማዕከናት ዜና ገሊጸን ኣለዋ። ኣብዚ ሎሚ እዋን ድሕነት ኣዝዩ ሰፊሕ ኣምር ምዃኑ ዳይሬክተር ትካል መጽናዕቲ ኣህጉራዊ ሰላም ስቶክሆልም ዳን ስሚዝ ገሊጹ ከም ዘሎን እዚ ናይ መንግስቲ ጥራይ ዘይኮነ ናይ ህዝቢ እውን ጉዳይ ከም ዝኾነ ሓቢሩ ኣሎ። ኣብ ብረታዊ ግጭት ዘሎ ማእከላይ መንገዲ ከባብያዊ ጸቕጢ ስእነት ድሕነትን ንምርዳእ ሽወደን ካልኦት መንግስታውያን ክሕግዙ እውን ዳን ወሲኹ በቲ ኣጋጣሚ ከም ዝጸውዐ እቲ ዝተረኽበ ሓበሬታ ኣመልኪቱ ኣሎ። ኣብ ክሊ ዕድመ 30ታት ዝርከብ ሓደ መንእሰይ ኣብ መዓልቲ ዓርቢ ስቕለት ኣብ ከባቢ ሪንኪቢ ስቶክሆልም ኣብ ልዕሊ ፖሊስ ብዝተኸሰተ ናዕቢ ን6 ኣዋርሕ ማእሰርቲ ከም ዝተፈረዶ ተገሊጹ። ኣብ ቀዳመ ሰንበት ኣጋ ኣፋስጋ ኣብ ሽዱሽተ ከተማታት ሽወደን ድሕሪ እቲ ዘጋጠመ ጎነጻዊ ናዕቢ እዚ ወዲ 30 ዓመት ናይ ፈለማ ፍርዲ ዝተቐበለ ከም ዝኾነ ኣገልግሎት ዜና ሽወደን ገሊጹ ኣሎ። ሕሉፍ የማናዊ ራሙስ ፓሉንዳ ኣብ እኩብ ህዝቢ ቅዱሳን ቁርኣን መጽሓፍ ምስ ኣቃጸለ ስዒቡ ዝተላዕለ ናዕቢ ኣብ መላእ ሃገር ከቢድ ቁጥዐ ኣብ ኣመንቲ ምስልምናን ካልኦት ከም ዝተፈጠረ ዝፍለጥ እዩ። ሚኒስትሪ ጉዳያት ወጻኢ ሽወደን ነቲ ሓሙሽተ ፖለቲከኛታት ሽወደን ንሰልፊ ሰራሕተኛታት ቱርኪ ማለት PKK ይውክላ እየን ዝብል ብጋዜጣ ቱርክ ንዝወጸ ጸብጻብ መልሲ ሂቡሉ ከም ዘሎ ተፈሊጡ ኣሎ። ሰልፊ ሰራሕተኛታት ቱርኪ PKK ብቱርክን ኤውሮጳዊ ሕብረትን ግብረ ሽበራዊ ከም ዝተሰየመን ወተሃደራዊ ውድብ ምዃኑን ዝፍለጥ ከም ዝኾነ ሚኒስተር ጉዳያት ወጻኢ ሽወደን ኣን ሊንደ ነዚ ኣመልኪታ ኣብ ትዊተር ኣብ ዝጸሓፈቶ መልእኽቲ፣ እዚ ክሲ ቱርኪ መሰረት ዘይብሉን ዘይቅኑዕን ሓበሬታ እዩ ክትብል ኣውዲቓቶ ከም ዘላ ክፍለጥ ተኻኢሉ ኣሎ። ሃገረ ቱርኪ ሽወደን ምስ ሰልፊ ሰራሕተኛታት ቱርኪ PKK ርክብ ኣለዋ ብምባል ንሕቶ ኣባልነት ሽወደን ናብ ኔቶ ብተሪር ትቃወም ከም ዘላን ከም ዝጸንሐትን ዝፍለጥ እዩ። ይኹን እምበር ዲፕሎማስያዊ ምንጭታት ከም ዝሕብርዎ ዘለዉ ኣብ መንጎ ሽወደንን ቱርክን ኣብ ጉዳይ ኔቶ ኣባልነት ተላዒሉ ዘሎ ጉዳይ ብኻልኦት ሽምግልና ክፍታሕ ይኽእል እዩ ዝብል ትጽቢት ከም ዘሎ ጸብጻባት ኣመልኪቶም። ኣብ ቀይሕ ባሕሪ ዝተራሕረሐት ነዳዲ ዝጸዓነት መርከብ ንምእላያ ውድብ ሕቡራት ሃገራት ንዘውጽኦ መደብ ንምድጋፍ ሕቡራት መንግስታት ኣሜሪካን ኔዘርላንድን ሓድሽ ተበግሶ ወሲደን ከም ዘለዋ ክፍለጥ ተኻኢሉ ኣሎ። ሰበ ስልጣን ክልቲኤን ሃገራት ምስ ወከልቲ ሕቡራት ሃገራት ኣብ የመን ተራኺቦም ኣብ ዝበጽሕዎ ስምምዕ፣ እታ ተገዲፋ ንነዊሕ እዋን ኣብ ቀይሕ ባሕሪ ወሰናስን ዘላ መርከብ እተስዕቦ ሓደጋ ቀሊል ከም ዘይከውንን፣ ስለዚ ነቲ ጽዒናቶ ዘላ ዘይተጻረየ ነዳዲ ናብ ካልእ ታንከር ክሰጋገር ናይ ግድን ምዃኑ ውድብ ሕቡራት ሃገራትን ኔዘርላንድን ኣብ ተሰማሚዕሉ ዘለዉ ጉዳይ ከም ዝኾነ ተፈሊጡ። እታ ንነዊሕ እዋን ኣብ ማእከል ባሕሪ ዝተገደፈት ውድብ ሕቡራት ሃገራት ኣውጺእዎ ዘሎ መደብ ናይ 144 ሚልዮን ዶላር ባጀት ከም ዘድልያ እውን ተገሊጹ እዩ። ካብዚ እቲ 80 ሚልዮን ዶላር ነቲ ዘይተጻረየ ነዳዲ ናብ ካልእ ግዝያዊ ታንከር ምስግጋር ከም ዘጠቓልልን፣ እቲ ድፍድፍ ዘይቲ ነዳዲ ናብ ባሕሪ እንተልሒኹ ኣብ ዓለም ለኻዊ ከባብያዊ ብከላን ከምኡ እውን ንቀይሕ ባሕሪ ከቢድ ዝኾነ ሳዕቤናት ከምጽኣሉ ስለ ዝኽእል ብኣጋ ምእላይ ክግበረሉ ውድብ ሕቡራት ሃገራት ብተደጋጋሚ ከስምዕ ምጽንሑ ይፍለጥ። ትከታተልዎ ዘለኹም ሃርሞኒ ሜድያ እዩ። ድሕሪ እዚ ሓጺር ጸብጻብ ኩነታት ኣየር እዚ ሰሙን ናብ ሓጸርቲ ዜናታት ከሰጋግረኩም እየ። ምሳና ጽንሑ። ሃገረ ኢትዮጵያ ንዲጋ ተሃድሶ ንሳልሳይ እዋን ማይ ናይ ምምላእ መስርሕ ከተካይድ ምዃና ንዘሕለፈቶ ሓበሬታ ምርኩስ ብምግባር ሱዳን ተሪር ተቃውሞ ኣቕሪባ ኣላ። ሚኒስትሪ ጉዳያት ወጻኢ ሱዳን ብ28 ግንቦት ኣብ ዘውጽኦ ጋዜጣዊ መግለጺ፣ እቲ ብዳይሬክተር ናይቲ ዲጋ ዝተዋህበ መግለጺ ዘይሓላፍነታዊ እዩ ድሕሪ ምባል፣ ንመርገጺ ሱዳን ኣብ ግምት ዘየእተወ እዩ ክብል ነቒፉ ኣሎ። ንረብሓ ሱዳን፣ ግብጽን ኢትዮጵያን ኣብ ግምት ዘእተወ ስሉሳዊ ስምምዕ ክሳብ ዝብጻሕ፣ መንግስቲ ኢትዮጵያ ነቲ ውሳነ ደው ከብሎ መግለጺ ሚኒስትሪ ጉዳያት ወጻኢ ሱዳን ብተወሳኺ ሓቲቱ ኣሎ። ኢትዮጵያ ሳልሳይ ዙርያ ንምምላእ ዲጋ ተሃድሶ ኣብ ወርሒ ነሓሰ ወይ ከኣ መስከረም ክካየድ ወጢና ከም ዘላን፣ ብሰፊሕ ክፋል ዶብ ኣብ ምስሕሓብ ዝርከባ ሱዳንን ኢትዮጵያን ብጉዳይ ኣጠቓቕማ ናይል ዝነበረን ፍልልያት እውን እናገፍሐ ይመጽእ ከም ዘሎ ይትንተን። ኣብ ጉዳይ ናይል ግብጽን ሱዳንን ተመሳሳሊ መርገጺ ከም ዝሓዛ ይፍለጥ። ኣብ ሃገረ ሱዳን ካብ 25 ጥቅምቲ 2021 ኣትሒዙ ንሸውዓተ ኣዋርሕ ተነቢሩ ዝጸንሐ ናይ ህጹጽ እዋን ኣዋጅ ተላዒሉ ከም ዘሎን ወተሃደራዊ መራሒ ሱዳን ጀነራል ዓብዱልፈታሕ ኣልቡርሃን ትማሊ ሰንበት 29 ግንቦት ኣብ ዘሕለፎ ኣዋጅ ትርጉም ዘለዎን ፍረ ዝርከቦን ምቹእ ናይ ዘተ ሃዋህው ብምፍጣር መሰጋገሪ ባይታ ንምጥጣሕን መታን ክሕግዝ ነቲ ናይ ህጹጽ እዋን ኣዋጅ ክለዓል ከም ዝወሰነ ብመንግስታዊ ማዕከን ዜና መግለጺ ከም ዝሃበ ተፈሊጡ። ኣብ ርእሲ እቲ ጀነራል ምስ ዝካየድ ዘሎ ተቃውሞን ናዕብን ተተሓሒዙ ኣብ ቀይዲ ዝጸንሑ 125 ናይ ፖለቲካ እሱራት ከም ዝፈትሐን ንጠበቓታቶም ብምውካስ ሱዳን ትሪቡን ኣቃሊሑ ኣሎ። ብሪጋዴር ጀነራል ኣልቡርሃን ዝምራሕ ብወተሃደራዊ ጉጅለ ድሕሪ ምውዳቕ ስርዓት በሺር ዝቖመ መሰጋገሪ መንግስቲ ንምምስራት መላፍንቱ ንዝነበረ ሲቪላዊ ወገን ኣብ 25 ጥቅምቲ ምስ ኣለዩ ናይ ህጹጽ እዋን ከም ኩነታት ኣዋጅ ከም ዝኣወጀ ይዝከር። ዜጋታት እታ ሃገር እቲ ወተሃደራዊ ጉጅለ ኣብ ልዕሊ በርጌሳውያን ኣካል መንግስቲ ዕልዋ ፈጺሙ ብምባል ክሳብ እዚ እዋን እዚ ተቃውሞን ናዕብን ኣብ ምክያድ ከም ዝርከብ ካብ ሱዳን ዝወጹ ጸብጻባት ኣረጋጊጾም። ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ እቲ ፕረሲደንት ፑቲን ሓሚሙ ኣሎ እናተባህለ ዝናፈስ ዘሎ ወረ ውጹእ ሓሶት ምዃኑ ሓቢሩ። ሚስተር ላቭሮቭ ምስ ቲቪ ፈረንሳ ኣብ ዝገበሮ ቃለ መጠይቕ ፑቲን መዓልታዊ ኣብ ቅድሚ ህዝቢ ይቐርብ ከም ዘሎን ዝኾነ ልቦና ዘለዎ ሰብ ድማ ምልክት ሕማም ክርኢ ኣይክእልን እዩ ክብል ከም ዝሓበረ ተፈሊጡ። ኣብዚ ዓመት 70 ዓመቱ ዝመልአ ፕረሲደንት ፑቲን ብሕማም ጥዕና ምናልባት እውን መንሽሮ ክሳቐ ይኽእል እዩ ዝብል ዘይተረጋገጸ ግምታት ናይ ብዙሓት ማዕከናት ዜና እናወሰኸ ይመጽእ ከም ዝጸንሐ ይፍለጥ። እዚ ቃለ መጠይቕ ዝሃበ ላቭሮቭ፣ ሩስያ ኣብ ዞባ ዶንባስ ዩክረይን እትገብሮ ዘላ ገስጋስ ኣብ ትቕጽለሉ ዘላ እዋን ከም ዝተኻየደን ሰርጌይ ላቭሮቭ ኣብቲ ቃለ መሕትት ሓርነት ምብራቓዊ ዞባ ዩክረይን ንሩስያ ቅድመ ኩነት ዘይብሉ ቀዳምነት ምዃኑ ገሊጹ። ንሱ ሩስያ ስርዓት ሓዲስ ናዚ ትቃለስ ኣላ ዝብል ብሰፊሕ ዝተነጽገ መስመር ክረምሊን ደጊሙ ኣስሚሩሉ ከም ዘሎ ክፍለጥ ተኻኢሉ ኣሎ። ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ እቲ ፕረሲደንት ፑቲን ሓሚሙ እንዳተባህለ ዝናፈስ ወረ ካብ ሓቂ ዝረሓቐን ህዝቢ ንምድንጋር ዝተገብረ ከም ዝኾነ ክብል ሓቢሩ ኣሎ። ዝኸበርኩም ተኸታተልቲ ሃርሞኒ ሜድያ፣ እዚ ስጋብ ሕጂ ክትከታተልዎ ዝጸናሕኩም ንሎሚ ሶኒ ዝተዳለወ ናይ ዜና መሰናድኦ እዩ ነይሩ። ኣብ ዝመጽእ ዘሎ ረቡዕ ብተመሳሳሊ ናይ ዜና መሰናድኦ ስጋብ ንራኸብ ንሎሚ በዚ ወዲአ ኣለኹ። ሰላም፣ ደሓን ኣምስዩ። ሃርሞኒ ሜድያ ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዚ ኣጋጣሚ እዚ ንኹልኹም ተኸታተልቲ ሃርሞኒ ሜድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልዩሉ እዋን ሃርሞኒ ሜድያ ዕድል ከፊትልኩም ስለ ዘሎ ተጠቀምሉ።